ላኪን እዞም ንብሎም ዘለና የሁዳውያን፣ ክርስትያናውያን ንብሎም ዘለና ቀንዲ መበገሲ ናቶም ሙሳ፣ ዒሳ፣ ተውራት፣ እንጂል እዩ። ግን ኣብ መንጎ እንታይ ኣትይዎም? ሽርክያት ኣትይዎም። ግን እቲ ቀንዲ መበገሲኦም ኣህል ኪታብ እዮም ዝበሃሉ። ሊኣኑ ብመፅሓፍ ብተውራት ብእንጂል ይኣምኑ ስለ ዝኾኑ። ግን እቲኣቶም ውፅእ ዝበለ ግልፂ ላ ኪታብ ኣይኣምኑ ወላ ክሰማማዕ ኣይክእልን እዩ። ሓደ ብቁርኣንን ብረሱልን ዝኣምን ረብል ዓለሚን ሓደ ከም ምዃኑ ዝኣምን ምስ ሓንቲ ብእምኒ ትኣምን ክጋጠም ኣይክእልን፣ ክኸውን ኣይክእልን። ስለዚ ከልኪልና። ግን እታ ክርስትያነይቲ ብዒሳ ትኣምን ወይ ድማ የሁድ ድማ ብሙሳ ዝኣምኑ፣ ያዕኒ ዘራኸበና ጉዳይሲ ኣሎ። ስለዚ እዚ ነገር ክጋጠም ይኽእል እዩ። ምስዚ ኩሉ እዚ ድማ እቲ ኣስላማይ ንክርስቲያነይቲ ክምርዓው ዝደሊ ድማ ንዕኡ እውን እቲ እስላም ንህማ እቲ ኣፍ ደገ ከፊቱ ከም ድላይካ ግበር ኣይበሎን። ላ፣ መእሰሪ ኣለዎ፣ ሽሩጥ ኣለዎ። ነዚ ንሕር ኣማሊእካ ክትምርዓው ትኽእል ኢኻ፣ ዋላ ሓንቲ የብሉን።